ዝርዝራት ዜና። ኣስመራ ከተእንግዶ ዝቐነየት ሓሙሻይ ዞባዊ ዋዕላ ሓፈሻዊ ባይቶ ውድብ ወታደራዊ ስፖርት ኣፍሪቃ ፕረዚደንትን ፈጻሚ ቦርድን ብምምራጽ ሎሚ ተዛዚሙ ኣሎ። ጋዜጠኛ ሃብቶም ፕረዝጊ ዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ብዓርቢ 11 መጋቢት ኣብ ኣስመራ ሆቴል ኣስመራ ፓላስ ዝተኸፍተ ሓሙሻይ ዞባዊ ዋዕላ ሓፈሻዊ ባይቶ ውድብ ወተሃደራዊ ስፖርት ኣፍሪቃ ማለት ኦስማ ሎሚ 13 መጋቢት ተዛዚሙ። ኣብዚ ዋና ጸሓፊ ናይቲ ውድብ ዲጀንዶላ ፒየር ከምኡውን ካብ ልዕሊ 22 ሃገራት ኣፍሪቃ ዝመጹ ልዕሊ 50 ላዕለዎት ወተሃደራውያን መኮንናት ዝርከብዎም ወከልቲ ክሳተፍዎ ዝቐነዩ ዋዕላ ኮሎኔል ካብረ ዴቪድ ፕረዚደንት ናይቲ ውድብ ኮይኑ ከገልግል ክምረጽ እንከሎ፣ ኤርትራ እትርከበን 18 ሃገራት ድማ ኣባላት ፈጻሚ ቦርድ ኮይነን። ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣብ ዘስምዖ መዛዘሚ ቃል፣ ካብዚ ዋዕላ ንምዕባለ ወተሃደራዊ ስፖርት ኣፍሪቃ ዘደንፍዕን ዘማዕብልን ፍረ ተረኺቡ ክኸውን ዘለዎ ጽኑዕ እምነት ብምጥቃስ፣ ተመክሮ ኤርትራ ኣብቲ ዓውዲ ዝተገልጸሉን ሓቀኛ ምስላ ዝጎልሓሉን ኣጋጣሚ ምንባሩ ገሊጾም። ሓድሽ ፕረዚደንት ናይቲ ውድብ ኮይኑ ዝተመርጸ ኮሎኔል ካብረ ዴቪድ ድማ፣ እቲ ዋዕላ ዕዉት ንክኸውን መንግስቲ ኤርትራን ኣካየድቲ ኣካላትን ንዘርኣይዎ ምትሕብባር ብምምስጋን፣ ዕላማታት ናይቲ ውድብ ንምዕዋት ምስ ኣባል ሃገራት ብሓፈሻ፣ ኣባላት ፈጻሚ ቦርድ ድማ ብፍላይ ብውህደት ከም ዝሰርሕ ኣረጋጊጾም። ኣብዚ ዋዕላ ካብ ኤርትራ፣ ሪፓብሊክ ደቡብ ኣፍሪቃ፣ ኣልጄርያ፣ ጊኒ፣ ካሜሩን፣ ኬንያ፣ ኡጋንዳ፣ ቱኒዝያ፣ ታንዛንያ፣ ዲሞክራሲያዊት ሪፓብሊክ ኮንጎ፣ ናይጄርያ፣ ሰኔጋል፣ ኣንጎላ፣ ግብጺ፣ ኣይቨሪ ኮስት፣ ዛምቢያ፣ ቦትስዋና፣ ሞሪታንያ፣ ቡርኪና ፋሶ፣ ማሊ፣ ኮንጎ ብራዛቪል፣ ሞሮኮን ቡሩንድን ዝመጹ ላዕለዎት ወተሃደራውያን መኮንናት ዝርከብዎም ልኡኻት ተሳቲፎም። ኣብ 1994 ዝቖመ ውድብ ወተሃደራዊ ስፖርት ኣፍሪቃ ማለት ኦስማ ማእከላይ ቤት ጽሕፈቱ ኣብ ያውንደ ካሜሩን እዩ። ድሕሪ ምዝዛም እቲ ዋዕላ ሓለፍቲ ናይቲ ውድብ ንማዕከናት ዜና ጋዜጣዊ መግለጺ ሂቦም ነይሮም። ሕጂ እውን ሃብቶም ፍረዝጊ ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ወተሃደራዊ ስፖርት ሰላምን ውህደትን ኣብ ምስፋንን ባህላዊ ምልውዋጥ ንምድንፋዕን ኣገዳሲ ተራ ስለ ዘለዎ፣ ሃገራት ብውህደት ክሰርሓ መራሕቲ ውድብ ወተሃደራዊ ስፖርት ኣፍሪቃ ኣብ ዝሃብዎ ጋዜጣዊ መግለጺ ሓቢሮም። ካብ 11 ክሳብ 13 መጋቢት ኣብ ዝተኻየደ ሓሙሻይ ዞባዊ ዋዕላ ሓፈሻዊ ባይቶ ውድብ ወተሃደራዊ ስፖርት ኣፍሪቃ፣ ፕረዚደንት ኮይኑ ዝተመርጸ ኮሎኔል ካብረ ዴቪድ ኣብ ዝሃቦ መግለጺ፣ ዕላማ እቲ ውድብ ኣብ መንጎ ኣባላት ሰራዊት ብዝካየድ ስፖርታዊ ንጥፈታት ሕውነት፣ ውህደትን ሓባራዊ ርድኢትን ብምፍጣር ኣብ ኣህጉር ኣፍሪቃ ሰላም ንምስፋን ንዝካየድ ጻዕሪ ድርኺት ምፍጣር ምዃኑ ኣረዲኡ። ዝበዝሐ ንጥፈታት እቲ ውድብ ብሰናይ ድሌት መራሕቲ ሃገራት ዝካየድ ምዃኑ ዝጠቐሰ ዋና ጸሓፊ ናይቲ ውድብ ዲጀንዶላ ፒየር ብወገኑ፣ ነቲ ውድብ ዝግበር ምድግጋፍን ምትሕብባርን ድማ ንድሌታት እቶም መራሕቲ ኣብ ምርግጋጽ ሰላምን ውህደትን ዘነጽር ከም ዝኾነ ገሊጹ። ንጽልዋ ወተሃደራዊ ስፖርት ዝምልከት መግለጺ ዝሃበ ዋና ጸሓፊ ባይቶ ኣህጉራዊ ወተሃደራዊ ስፖርት ኮሎኔል ዶራ ማምቢ ኮይታ ድማ፣ ኣብ መንጎ ሰራዊት ዝግበር ስፖርታዊ ውድድራት ኣብ ሰላምን ምሕዝነትን ከምኡውን እወታዊ ባህርያትን ስነ ምግባርን ኣብ ምኹስኳስ ዘለዎ ኣስተዋጽኦ ብቐሊል ስለ ዘይጥመት ክሰፍሕን ክድንፍዕን ከም ዝግባእ ኣስሚሩሉ። ኤርትራ ዘእንገደቶ ሓምሻይ ዋዕላ ውድብ ወተሃደራዊ ስፖርት ኣፍሪቃ ሓደ ካብቲ ዝለዓለ ተሳታፍነት ሃገራት ዝተራእየሉ ዋዕላ ናይቲ ውድብ ምዃኑ እዩ። ኣብ ዞባ ዓንሰባ 435 ዓድታት ኣብ ዝስዕባ 3 ዓመታት ካብ ከባቢያዊ ብከላ ማይ ወለድን ሕማማትን ነጻ ንምግባረን ኣድላዪ ምቅርራባት ይግበር ኣሎ። ብ10 መጋቢት ኣብ ኣዳራሽ ሆስፒታል ከረን ኣብ ዝተኻየደ ዘተ፣ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ከባቢያዊ ጥዕና ኣቶ ብርሃነ ገብረ ኪዳን ኣብ ዝሃቦ መብርሂ፣ ጽሬት ከባቢ ብዝምልከት ካብ 11 ንኡሳን ዞባታት ሓልሓል 72 ሚእታዊት፣ ከረን 57 ሚእታዊት፣ ገለብ 53 ሚእታዊት፣ ዒላበርዒድ ድማ 46 ሚእታዊት ከመዝግባ እንከለዋ፣ ኣብ ንኡስ ዞባታት ሰልዓን ከርከበትን ግን ገና ሓያል ጻዕርታት ከም ዘድሊ ኣብሪሁ። ንሱ ወሲኹ፣ ኤርትራ ኣብ 2019 ቀልቀል ኣብ ደገ ካብ ምውጻእ ነጻ ንምግባራ ዝስራሓሉ ዘሎ መደብ ንምስማር ዓዲ ምምራፅ፣ ዕላማ መደብ ምሕባር፣ ባህልን ልምድን ዓዲ ምፍላጥ፣ ክሕግዝ ዝኽእል ዓበይቲ ዓዲ ምልላይን ምዝራብን ከምኡውን ኩነታት ጥዕና ዓዲ ምፍላጥ ኣገደስቲ ባእታታት ምዃኖም ብምጥቃስ ውህደት ኩሎም መሻርክቲ ከም ዘድሊ ገሊጹ። ተሳተፍቲ ክግበር ብዛዕባ ዘለዎ ቅድመ ምድላዋት ድሕሪ ምምይያጥ ኣብ ምብራህ ንቕሓት ዘተኮረ ጎስጓሳት ክሕይል፣ ኣብ ኣብያተ ትምህርትን ሃይማኖታውን ቦታታት ዘለዋ ዓይኒ ምድሪ ቀጻሊ ክትትል ክግበረለን፣ ከምኡውን ወሃብቲ ኣገልግሎት ግቡእ ምቁጽጻር ክካየደለን፣ ከምኡውን ምቁጽጻር ኣብ ዘድልዮም ምጥርናፍ ዓድታት ክድፋኣሉ ዝብሉን ካልኦት ርእይቶታትን ኣቕሪቦም። ኣብ መወዳእታ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ዛጊት ናብ ዓድታት ወሪድካ ንዝተወስደ ስጉምትታት ድሕሪ ምምጓስ ብደረጃ ዞባ ተበጺሑ ዘሎ ገስጋስ መንጠሪ ባይታ ናብ ዓወት ምዃኑ ብምግላጽ ነዚ መደብ ንምዕዋት ተራን ኣበርክቶን መላእ ሕብረተሰብ ውህደት ኩለን ኣካላት መንግስትን ስለ ዝሓትት ብሓያል ውዳበ ክስራሓሉ ተላብዮም። መበል 16 ሃገራዊ ምርኢት መጽሓፍቲ መጽሓፍ ህይወት ይቕይር ብዝብል ቴማ ካብ 24 መጋቢት ክሳብ 2 ሚያዝያ ክካየድ እዩ። ኣብዚ ኣብ ኣስመራ ቀጽሪ ኤክስፖ ንሓደ ሰሙን ዝቕጽል ምርኢት ዝተፈላለዩ ምስ ሕትመትን ምክፍፋል ውጽኢት ሕትመትን ምትእስሳር ዘለዎም ትካላት፣ ኤምባስታት፣ ማሕበራትን ውልቀ ሰባትን ፍርያቶም ከቕርቡ እዮም። ናይ ሎሚ ዓመት ምርኢት ካብ ዝሓለፈ ዓመታት ብዝበለጸ ኣወዳድባ ብመልክዕ መጽሓፍትን ዲጂታላዊ ኣገባብን ክቐርብ ምዃኑ ካብ ኣካየዲት ኣካል ዝተረኽበ ሓበሬታ የመልክት። ባህሊ ንባብ ንምትብባዕ ድማ እቲ ዝቐርብ መጽሓፍቲ ናይ 30 ሚእታዊት ምጉዳል ዋጋ ክግበረሉ ምዃኑ ተፈሊጡ ኣሎ። መቐጸልታ ናይዚ ምርኢት ኣብተን ካልኦት ዞባታት ካብ 7 ክሳብ 9 ሚያዝያ ክካየድ እዩ። ነበርቲ ምምሕዳር ከባቢ ዓዲ ኸረን ንኡስ ዞባ ጾሮና ገንዘቦምን ጉልበቶምን ብምውህሃድ ካብ ኳዕቲት ብዑና ዓንዶም ሓሊፉ ናብ ዓዶም ዝኣቱ 10 ኪሎ ሜትር ጽርግያ ይጽግኑ ኣለዉ። ኣመሓዳሪት ምምሕዳር ከባቢ ወይዘሮ ጸጋይ ዕብዮ ንኤሪና ኣብ ዝሃበቶ ሓበሬታ፣ ብሰንኪ ዘይጥጡሕ ጽርግያ ነፍሰ ጾራት፣ ሓራሳትን ውጹዓትን ናብ ትካላት ጥዕና ኳዕቲት ንምብጻሕ ጸገማት ከም ዝጸንሖም ብምጥቃስ፣ ነዚ ሽግር እዚ ንምቅላል ህዝቢ ብተበግሶኡ ካብ 17 ለካቲት ብማሽነሪታት እናተሓገዘ የሰላስሎ ከም ዘሎ ሓቢራ። እቲ ዝተጸገነ ብውሕጅ ከይብሕጎግ ኣብ ወሰናስን መስመር ውሕጅ ይስርሓሉ ከም ዘሎ ዝጠቐሰት ወይዘሮ ጸጋ፣ ደገፍ ዝምልከቶም ኣካላት ከይገደፎም ኣዘኻኺራ። ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። ግዳያት እቲ ሓደጋ ካብቲ እምባ ጓሓፍ ተረፍ መረፍ መግብን ንብረትን ንምምእራር ተዋፊሮም ዝነበሩ ትሑት መንብሮ ዘለዎም ምዃኑ ተገሊጹ። ብኣማኢት ዝቑጸሩ ሰባት ዕለታዊ ኣብቲ 50 ዓመታት ከም ዝገበረ ዝግለጽ መእከቢ ጓሓፍ ብዝረኽብዎ ተረፍ መረፍ ህይወቶም ከም ዝመርሑ ጸብጻባት የመልክቱ።